ተስፋ ሰመረ፣ ሰመረ። ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ፣ ሲኔማ ሰመረ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ጸብጻብ ጂሮ ዲ ኢታልያ ሒዝናልኩም ቀሪብና ኣለና። ሰናይ ምክትታል። ኣብ ሲኔማ ሰመረ ቀጥዑ ዝመቀረ፣ ልዑል ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ቢንያም ግርማይ ካብ ጂሮ ዲ ኢታልያ ወጻኢ ኮይኑ ዝብል ዜና እቲ ንመራኸቢ ሓፋሽ ዓለም ብሒቱ ዝወዓለ ዜና እዩ። እዚ ዜና ምናልባት ንኤርትራውያን ልቦም ዝትንክፍ ክኸውን እንከሎ፣ ንከም በዓል ማቲው ቫንደርፖል፣ ኣርናውድ ዲማረን ማርክ ካቨንዲሽን ዝኣመሰሉ ናይ ሽኳ ተቐዳደምቲ ግን ቅሳነት ዝህብ እዩ። ትማሊ ኣብ 10ይ መድረኽ ጂሮ ዲ ኢታልያ ድሕሪ ምዕዋቱ፣ ናይ ፈለማ ጸሊም ኣፍሪቃዊ ኣብ ግራንድ ቱር ዝተዓወተ ዝብል ክብሪ ዝረኸበ ቢንያም ግርማይ፣ ትማሊ ዓወቱ ንምጽንባል ናብ ፖድዮም ኣብ ዝደየበሉ፣ ብመኽፈቲ ሻምፓን ጸጋመይቲ ዓይኑ ከም ዝተሃርመ ዝፍለጥ እዩ። ድሒሩ ብዝተገበረሉ ሕክምና ኣብ ደሓን ዝኾነ ኩነታት ከም ዘሎ እኳ እንተተገልጸ፣ ኣብ ዝቕጽሉ ውድድራት ማህረምቲ ዓይኑ ኣሕዊ ደልዲሉ ንኽምለስ ካብዚ ውድድር ብኽብሪ ተፋንዩ ከም ዘሎ ሎሚ ወጋሕታ ኣብ ዘመሓላለፎ መልእኽቲ ገሊጹ። በቲ ዘጋጠመ ነገር ቁሩብ ሓዚነ እየ። ደቂ ጋንታይ እውን ቁሩብ ሰጊኦም ነይሮም እዮም። ዓይነይ ዝያዳ ዕረፍቲ ክረክብ ስለ ዘለዎ ግን ሎሚ ናብቲ ውድድር ኣይክምለስን እየ። ኣብዚ ሕጂ እዋን ኣብ ደሓን ኩነታት እየ ዘለኹ። ኩሉ ኣፍቃሪ ቅድድም ብሽክለታ ድማ ንዘርኣየኒ ድጋፍ ድማ የመስግን ክብል ቢንያም ግርማይ ሎሚ ረፋድ ቃሉ ሂቡ። ቢንያም ግርማይ ኣብዚ ረዚን ወርሒ ግንቦት ንህዝቢ ኤርትራ ዝዓበየ ህያብ ኣበርኪቱ እዩ። እቲ ዝተረፈ በዓል ናትናኤል ተስፋጽዮንን መርሃዊ ቅዱስን ክምልእዎ ሓላፍነት ኣሰኪሙ ካብዚ ታሪኽ ዝሰርሓሉ ውድድር ወጻኢ ኮይኑ፣ ጽርግያታት ጥልያን ነቲ ውልዶ ኮኾብ ክናፍቕዎ ክግደዱ እዮም። መበል 11 መድረኽ ጂሮ ዲ ኢታልያ ሎም ረቡዕ 18 ግንቦት ተቐዳደምቲ ካብ ሳንታርካንጀሎ ዲ ሮማኛ ተበጊሶም ኣብ ሬጂዮ ኤሚልያ ትዛዘም 203 ኪሎ ሜትር ርሕቀት ዘለዋ ናይ ሰጣሕ ጎልጎል ውድድር እዮም ኣካይዶም። ኣብ ዝሓለፉ ናይ ጽርግያ ውድድራት ንቢንያም ግርማይ ከም ዕዉት ክሓጽዮ ዝቐነያ ማዕከናት ዜና ብሽክለታ ዓለም፣ እቲ ወዲ 22 ዓመት ጸሊም ኮኾብ ካብቲ ውድድር ድሕሪ ምእላዩ ዕረ እናጠዓመን እየን ካብ ዝርዝር ሕጹያት ዕዉታት ናይ መድረኽ ኣውጺኤንኦም። ቢንያም ግርማይ ዘይብሉ ናይ ጎላጉል ውድድር ከምቶም ዝሓለፉ መድረኻት ሸፈነ ኤርትራውያን ተዓዘብቲ ክረክብ እዩ ኢልካ ደፊርካ ክትዛረብ ኣዝዩ ኣጸጋሚ እዩ። ቢንያም መበል 11 ተቐዳዳማይ ካብ ጂሮ ዲ ኢታልያ ዝእለ ዘሎ ተቐዳዳማይ እዩ። ኣብ ናይ ዝሓለፈ ዓመት ጂሮ ዲ ኢታልያ ብድምር 40 ተቐዳደምቲ ካብ ጂሮ ዲ ኢታልያ ከም ዘግለሉ መዛግብቲ ታሪኽ ናይቲ ውድድር ይሕብሩ። ቅድሚ 5000 መዓልታት ከም ሎሚ ማርክ ካቨንዲሽ ኣብ ቀዳሚት መድረኽ ቱር ሚሶሪ ተዓዊቱ ነይሩ። ቅድሚ 4000 መዓልታት ከም ሎሚ ኣባል ጋንታ ቦራ ሆላንዳዊ ዊኮ ኬልደርማን ንዙር ኖርወይ ተዓዊቱሉ ምንባሩ ይዝከር። ኣብዛ ናይ ሎሚ መድረኽ ኣባል ኮፊድስ ረመ ሮኻስን ኣባል DSM ክሪስ ሃሚልተንን ብተኸታታሊ መበል 26ን 27ን ዕለተ ልደቶም ዘኽበሩላ ዕለት እያ ነይራ። ውድድር ምስ ተጀመረ ክልተ ኢጣልያውያን ተቐዳደምቲ ማለት ፊሊፖ ታግሊያንን ሉካ ራሴልን ካብ ዓባይ ጉጅለ መጥቃዕቲ ብምፍጻም ንቕድሚት ተወንጪፎም። ኣብ መበል 163 ኪሎ ሜትር ኣብ መንጎ ቀዳመይቲ ጉጅለን ዓባይ ጉጅለን ዝነበረ ናይ ግዜ ፍልልይ 4 ደቂቕን 25 ካልኢታትን ነይሩ። ኣብ መበል 122 ኪሎ ሜትር ኣብ ዝነበረት ናይ ፍርቂ ናይ ነጥቢ ውድድር ኣባል ኣንድሮኒ ጀጋቶሊ ፊሊፖ ታግሊያኒ ቀዳማይ ብምእታው 12 ነጥቢ ክወስድ እንከሎ፣ ካልኣይ ብምዃን ሃዲሙ ዝነበረ ሉካ ራሴል ድማ ካልኣይ ብምእታው 8 ነጥቢ ወሲዱ። ዓባይ ጉጅለ ኣብ ዝገበረቶ ቅጽበታዊ ውድድር ድማ ማርክ ካቨንዲሽ፣ ጂያኮሞ ኒዞሎን ኣርናውድ ዲማረን ካብ ራብዓይ ክሳብ ሻድሻይ ብምእታው ብቐደም ተኸተል 6፣ 5፣ 4 ነጥቢ ወሲዶም። ኣብ መበል 92 ኪሎ ሜትር ሃዲማ ዝወዓለት ክልተ ዝኣባላታ ጉጅለ ብዓባይ ጉጅለ ተዋሒጣ። ኣብ መበል 89 ኪሎ ሜትር ኢዋን ካሌብ ካብ ዓባይ ጉጅለ ክተርፍ ተራእዩ። ኣብ መበል 58 ኪሎ ሜትር ኣባል ኣልፔሲን ፊኒክስ ቤልጂማዊ ድሬስ ዲ ቦንድት ካብ ዓባይ ጉጅለ መጥቃዕቲ ኣካይዱ። ኣብ መበል 40 ኪሎ ሜትር ኣብ መንጎ ድራይስ ዲ ቦንትን ዓባይ ጉጅለን ዝነበረ ናይ ግዜ ፍልልይ 1 ደቂቕን 24 ካልኢትን በጺሑ ነይሩ። ኣብ 30 ኪሎ ሜትር እቲ ናይ ግዜ ፍልልይ ናብ 30 ካልኢታት ወሪዱ። ኣብ 20 ኪሎ ሜትር እቲ ናይ ግዜ ፍልልይ ናብ 17 ካልኢታት ወሪዱ። ኣብ 10 ኪሎ ሜትር ድማ ናብ 15 ካልኢታት ጥራይ ወሪዱ። ውድድር ንኽዛዘም 1.2 ኪሎ ሜትር ምስ ተረፎ፣ ቤልጂማዊ ድሬስ ዲ ቦንድት ብዓባይ ጉጅለ ተዋሒጡ። ዓባይ ጉጅለ ድማ ኣብ መስመር ቅጽበታዊ ውድድር ብሓንሳብ በጺሓ። ኣብ መወዳእታ ኣብ ዝተገብረ ቅጽበታዊ ውድድር ድማ ኢጣልያዊ ኣባል ክለብ DSM ኣልቤርቶ ዳይነሰ ንውድድሩ ብ4 ሰዓትን 19 ደቂቕን 4 ካልኢትን ብምዝዛም ዕዉት መበል 11 መድረኽ ኮይኑ። ኮሎምቢያዊ ፈርናንዶ ጋቬራን ኢጣልያዊ ኣባል ክለብ ኮፊዲስ ሲሞነ ኮንሶኒ ካብ ዕዉት ግዜ ከይከሰሩ ካልኣይን ሳልሳይን ኣትዮም። ኣርናውድ ዲማረ፣ ኤዋን ካሌብን ማርክ ካቨንዲሽን ድማ ብቐደም ተኸተል ራብዓይ፣ ሓምሻይ፣ ሻድሻይ ኣትዮም። ኣባል ኣንድሮኒ ጀጋቶሊ ናትናኤል ተስፋጽዮን ካብ ዕዉት ግዜ ከይከሰረ መበል 29 ደረጃ ክሕዝ እንከሎ፣ ኦሎምፒካዊ መርሃዊ ቅዱስ ድማ ብተመሳሳሊ ግዜ ከይከሰረ መበል 80 ደረጃ ሒዙ ውድድሩ ዛዚሙ። በዚ መሰረት ብውህሉል ግዜ ስጳኛዊ ሁዋን ፔድሮ ሎፐዝ ብ46 ሰዓትን 43 ደቂቕን 12 ካልኢትን ሮዛ ማልያ ጌና ኣብ ዝባኑ ኣላ። ኮሎምቢያዊ ሪቻርድ ካራፓዝ ብ10 ካልኢታት ድሒሩ ሓደ ደረጃ ኣመሓይሹ ካልኣይ ደረጃ ክሕዝ እንከሎ፣ ጃኦ ኣልሜዳ ድማ ብተመሳሳሊ ግዜ ሳልሳይ ደረጃ ሒዙ ኣሎ። ኦሎምፒካዊ መርሃዊ ቅዱስ ካብ መራሒ ብ44 ደቂቕን 37 ካልኢትን ድሒሩ መበል 51 ደረጃ። ናትናኤል ተስፋጽዮን ብ1 ሰዓትን 21 ደቂቕን 18 ካልኢታትን ድሒሩ መበል 85 ደረጃ ሒዙ ኣሎ። ኣብ ናይ ነጥቢ ኣርናውድ ዲማረ ብ173 ነጥቢ ቀዳማይ፣ እንግሊዛዊ ማርክ ካቨንዲሽ ብ96 ነጥቢ ካልኣይ፣ ፈርናንዶ ጋቬራ ብ91 ነጥቢ ሳልሳይ ደረጃ ሒዙ ኣሎ። ናትናኤል ተስፋጽዮን ብ12 ነጥቢ መበል 44 ደረጃ ሒዙ ኣሎ። ክሳብ ናይ ትማሊ መድረኽ ብ148 ነጥቢ ካልኣይ ኮይኑ ዝመርሕ ዝነበረ ቢንያም ግርማይ ካብዚ ውድድር ምእላዩ ስዒቡ ነጥቡ ተሰሪዙ ኣሎ። ኣብ ናይ ኣንበሳ ዓቐብ ዲያጎ ሮሳ ብ83 ነጥቢ ቀዳማይ፣ ኦይን ቦውማን ብ69 ነጥቢ ካልኣይ፣ ሌናርድ ካምና ድማ ብ43 ነጥቢ ሳልሳይ ደረጃ ሒዙ ኣሎ። ናትናኤል ተስፋጽዮን ብ26 ነጥቢ ሻድሻይ ደረጃ ክሕዝ ክኢሉ ኣሎ። ኣብ ናይ ብሉጽ መንእሰይ ሁዋን ፔድሮ ሎፐዝ ብ46 ሰዓትን 43 ደቂቕን 12 ካልኢትን ጻዕዳ ማልያ ጌና ኣብ ዝባኑ ኣላ። ጃኦ ኣልሜዳ ብ12 ካልኢት ድሒሩ ካልኣይ፣ ቲመን ኣሮንስማን ድማ ብ1 ደቂቕን 27 ካልኢትን ድሒሩ ሳልሳይ ደረጃ ሒዙ ኣሎ። ናትናኤል ተስፋጽዮን ድማ ብ1 ሰዓትን 21 ደቂቕን 18 ካልኢታትን ድሒሩ መበል 27 ደረጃ ሒዙ ኣሎ። ብጋንታ ቦራ ብ40 ሰዓትን 12 ደቂቕን 41 ካልኢትን ቀዳመይቲ ኮይና ትመርሖ ኣላ። ባሕሬን ብ4 ደቂቕን 17 ካልኢትን ድሒራ ካልኣይቲ። ኢንተርማርሼ ዋንቲ ጎበርቱ ድማ ብ5 ደቂቕን 24 ካልኢትን ድሒራ ሳልሳይ ደረጃ ሒዛ ኣላ። መበል 12 መድረኽ ጂሮ ዲ ኢታልያ ጽባሕ ሓሙስ 19 ግንቦት ተቐዳደምቲ ካብ ፓርማ ተበጊሶም ኣብ ጀኖቫ እትዛዘም ዓቐበት ዝሓቖፈት ናይ 204 ኪሎ ሜተር ርሕቀት ዘለዋ ውድድር ከካይዱ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ጸብጻብ ጂሮ ዲ ኢታልያ ኣብዚ ይፍጸም። ኣብ ቀጻሊ ክሳብ ንራኸብ ብወገነይ ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።